ጉጅለ ፋሽት አብ አህመድ አብ ልዕለ ህዝብ ትግራይ ዝፈጸሞ ጀኖሳይድ ብመጻሪት አካላት አብ ትግፍዕ ዝተፈጸመሉ ቦታ ተርኺቦም ከየጻሪው ዝከኣለ ኩሉ እናገበረ መጺኡ ይኹን እምበር ይብላ ሓላፊት ቢሮ ተጠቃምነት ሕብረተሰብን ማዕርነት ኣውፅኦታን ትግራይ ወይዘሮ ገነት ኣረፈ ድሕሪ ነዊሕ ቃልስን ትዕግስትን ህዝቢ ትግራይ ግና መርማሪ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ጉጅለ ፋሽት አብ አህመድ አብ ልዕሊ ሰላማውያን ሰባ ዝፈጸሞ ደብዳብ ድሮንን ነፈርቲ ውግእን ፆታዊ ዓመፅ አብ ልዕሊ ደቂ ኣንስትዮም ከምኡ እውን ኮኔልካ ዕንወት ትካላትን ጥሜት ከም መሳርሒ ኩናትን ዝብሉን ካልኦትን ከም ዝተፈፀሙን እቲ ፋሽታዊ ጉጅለ ተሓታቲ ዝገብርን መረዳእታ ምርካቡ ዝናኣድ ስራሕ ከም ዝሰርሐ ገሊፀን ጀኖሳይድ ምርመራ ናይ ሰብኣዊ መሰል መርማሪ ጉጅለ መርማሪ ኤክስፐርት ኣብ ኢትዮጵያ ዝርከብ እቲ ናይ ትግራይ ዘሎ ፍፃመ ጀኖሳይድ ብዞም ፋሽስት ዝተፈፀመ ፍፃመታት ናይ ጀኖሳይድ ባእታታት ኣለዎ ዝብል ሪፖርት ፀብፂቦ ኣሎ ፅ ኣሎ እዚ ከም ቢሮ ተጠቃምነት ሕብረተሰብን ማዕርነት ፆታን ፅቡቅ ጅማሮ ኢልና ኢና ንወስዶ ፅቡቅ ጅማሮ እቲ መርማሪ ኮሚሽን ኣብ ልዕሊ ህዝቢ ትግራይ ዝተፈፀመ ጀኖሳይድ ኣፃሪው ብሽሙ ክፅውዖ እንተኮይኑ ድማ ኣብቲ ግፍዕ ዝተፈፀመሉ ቦታ ተረኺቡ ከፃሪን እቲ ቢሮ ድማ ኣድላይ ዘበለ ደገፋት ከም ዝገብረሉን ወይዘሮ ገነት ገሊፀን እቲ ዝዓበየ መረዳእታ ክኸውን ዝገለዎ ኢልና ንሓስቦ እውን ናብ ትግራይ መፂኦም ከፅንዑ ዝተፈፀመ ፆታዊ ጥቃዓት ካብኣተን እንተዝሰምዑ ድማ ጀኖሳይድ እዩ ኢልካ ንምድምዳም ግዜ እውን ኣይመወሰደሎም ማለት እዩ ጀኖሳይድ ተባሂሉ ብሽሙ ክፅውዕዎ መዓልትታት እውን ኣይመወሰደሎም ሰፊሕ እዩ ትፀገም ሕዚ እውን እንትኾነ ኣላይ ዝበሃል ሓገዛት ካብዚ ቢሮ እዚ ዝሕተት እንድሕረልዩ ኮይኑ ንሕና እውን ናይ ባዕልና ታራ ክንፃወት ምኳና ናይ ትማሊ እውን ስራሕናዩ ናይ ሒዙ እውን ስራሕናዩ ፅባሕ እውን ንሕቶቶ ነገር ከም ንፍፅን በዘጋጠሚ እዚ ክገልፅ ይደሊ ወይዘሮ ገነት ወሲኽን ኣብ መላ ዓለም ዝርከብ ህዝቢ ትግራይ ብሓድነት ሰጢሙ ዘካየዶን የካይዶ ዘሎን ቃልሲ ክሳብ መልኡ ዝዕወት ቃልሱ ኣጠናኺሩ ክቅፅለሉ ይግባእ ኢለን